بسم الله والصلاة والسلام على رسول الله صلى الله عليه وسلم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم. وبعد، ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ዝርከቡ ሰላምን ራህዋን ጥዕናን እምነየልኩም እንሻኣላህ። ኣብ መሳእል ናይ ቀብሪ ኣለና እንሻኣላህ። ሕጂ እውን ሓደ ካብቲ ዝረአይን ጉጉይ ዝኾነን፣ ሸርዕኸ እንታይ እዩ ሕክም ናቱ፣ ዑለማእ ፈትዋ እንታይ ይህብሉ እንሻኣላህ ሓደ ክንርኢ ኢና። እቲ ሕቶ እንታይ እዩ? ሰባት ጀናዛ ምስ ሓዙ ዓው ኢሎም ሱብሓነላህ፣ ኣልሓምዱሊላህ፣ ኣላሁ ኣክበር ዚክሪ ይገብሩ። እቲ ጀናዛ ምስ ሓዙ ሒዞም ክኸዱ እንከለዉ ኣብ መንከቦም ይኹን ኣብ ካልእ እቲ ጀናዛ ሒዞም ክኸዱ እንከለዉ ኣስናእ መሺህም ንቀብሪ እንዳኸዱ ዚክሪ ይገብሩ። እዚ ካብ ሱና ድዩ? ኣልጀዋብ ላ። እዚ ዚክሪ እዚ ማ ወረደ ዓን ነቢ ሰለላሁ ዐለይሂ ወሰለም። ነቢ ዐለይሂ ሰላቱ ወሰላም ኣይገበርዎን፣ ሰሓባ ኣይገበርዎን፣ ታቢዒን ኣይገበርዎን፣ ታቢዕ ታቢዒን ኣይገበርዎን። ዚክር ጠይብ እዩ፣ ኣላህ ስብሓነሁ ወተዓላ ይፈትዎ እዩ። በል እቲ ዝበለጸ እዩ፣ ዝበለጸ ኣጅሪ ኣለዎ። ግን ኣብ ዘይቦትኡ ክትብሎ እንከለኻ ኣብ ክንዲ ኣጅሪ ዘኽስበካ እንታይ እዩ? ወንጀል ወይ ከዓ ናብ ቢድዓ ይኸይድ ማለት እዩ። ስለዚ ንምንታይ እዩ ኣላህ ስብሓነሁ ወተዓላ እቲ ዒባዳ ንረቢ ንነቢ ዐለይሂ ሰላቱ ወሰላም ከምቲ ኣላህ ስብሓነሁ ወተዓላ ዝደልዮን ዝመረጾን ንነቢ ዐለይሂ ሰላቱ ወሰላም ኣመሓላሊፉሎም። ነቢ ዐለይሂ ሰላቱ ወሰላም ከኣ ኢነ ለኩም ፊ ረሱሊላሂ ቁድወቱን ሐሰና። ነቢ ዐለይሂ ሰላቱ ወሰላም እቲ ዝበለጸ ንረቢ ስብሓነሁ ወተዓላ ዝተገዝእዎ ኸይሩል ሀዲ ሀዲ ሙሐመድን ሰለላሁ ዐለይሂ ወሰለም ስለ ዝኾነ፣ ኣብ ጊዜኦም ከ ዝሞቱ ሰባት ነይሮም፣ ጀናዛ ሒዞም ይኸዱ ነይሮም። ነቢ ዐለይሂ ሰላቱ ወሰላም ግን ዚክሪ ኣይገብሩን እዮም ነይሮም። ኣብዚ እዋን እዚ እንታይ እዩ? ነብስኻ ክትዝክር፣ ነብስኻ ጽባሕ ንጎ ከምዚ ትስከም ዘለኻ ንስኻ እውን ክትስከም ኢኻ፣ ከምዚ ትሓጽብ ዘለኻ ንስኻ እውን ክትሕጸብ ኢኻ፣ ከምዚ ዝከፈኑኻ ንስኻ እውን ክትክፈን ኢኻ፣ ከምቲ ትቐብር ዘለኻ ንስኻ እውን ክትቕበር ኢኻ፣ ከምቲ እተሰገደልካ፣ ከምቲ ዝሰገድካሉ ንስኻም ክትስገደልካ እዩ። ስለዚ እዚ ቦታ እዚ ነብስኻ ካብ ተሓሳስበካን ኣብ ምስ ነብስኻ ሕሳብ ከእትወካን ከቢድ መዓልቲ ይጽበየና ከም ዘሎን፣ እዚ ናቱ ቦታ እዩ እምበር ናይ ዚክሪ ኣይኮነን። እንታይ ይብሉ ዑለማ? ሸኽ መሓመድ ሳልሕ ኣልዑሰይሚን ረሒመሁላህ፣ هذا ليس من السنة، أعني رفع صوت بذكر عند حمل الجنازة وسير به، بل إن رفع صوت بذكر في هذا الحال من البدع، فالذين يشيعون الجنائز في عهد النبي صلى الله عليه وسلم لا يسمع لهم صوت في ذكر ولا غيره، وإنما هم يحملون الميت الواحد يتفكر في ما له، يعني مالي، وأنه سيكون كما كان هذا الميت، سيكون محمولا بعدما كان حاملا، سيكون بطن الأرض بعدما كان على ظهرها، سيكون محاسبا بعد أن كان عاملا، متمكنا من العمل، سيكون مرتهنا في قبره بعد أن كان طليقا يمشي من قصره إلى متجره إلى مسجده. فالحاصل أن الذي ينبغي الحامل الجنازة أن يكون مفكرا متأملا في ماله الذي لا بد منه. وأما الذكر ورفع الصوت به فإن هذا ليس من هدي سلف صالح رضي الله عنه. ሰሚዕናዮም ኢና ሸኽ ኢብን ዑሰይሚን ረሒመሁላህ፣ ካብቲ ፈትዋ ኣብ ኑሩን ዐለ ደርብ ዝተወሰደ እዩ እዚ። እዚ ቦታ እዚ ከተሓሳስበና ዘለዎ ቦታ እዩ እምበር ናይ ዚክሪ ኣይኮነን። ሱብሓነላህ፣ ኣልሓምዱሊላህ፣ ላ፣ ነቢ ሰለላሁ ዐለይሂ ወሰለም ኣይበልዎን ቀዳማይ፣ ሰሓባም ኣይበልዎን፣ ታቢዒንም ኣይበልዎን። ስለዚ እሶም ዘይበልዎ እስኻ ክትብል ኣብ ቢድዓ ኢኻ ክትኣቱ፣ ኣብ ሽግር ኢኻ ክትኣቱ። እንተ ደኣ ጀናዛ ሒዝካ ትኸይድ ኣለኻ፣ ያኺ ንነብስና ንሕሰበላ። ትማሊ ምሳና በልዕ ነይሩ፣ ሕጂ ጀናዛ ተቐይሩ። ሽሙ ከመይ ደኣ መሰለ ዝነበረ ናብ ጀናዛ ተቐይሩ። ይኸይድ ዝነበረ ኣብዚ መሬት ሕጂ ንህለ፣ ክንቀሳቐስ ኣይክእል፣ ኣብ ትሕቲ ቁጽጽር፣ ወላ ሓንቲ ዘይብሉ፣ ክዳኑን ዝኽደንን ካልእ ካልእ ዝነበረን ሕጂ ንህለ ተሓጺቡ ቢሉ ከፈን ረኺቡ። እዚ ኩሉ እዚ እንዳዘከርካ፣ ጽባሕ ንጎ ኣነ እውን ከምዚ ክኸውን እዩ፣ ናተይ መዓልቲ እውን ክመጽኣኒ እንዳበልካ ዝኽየደሉ እዩ እምበር፣ ዚክሪ እንዳገበርካ ዝኽየደሉ ኣይኮነን። ወቢላሂ ተውፊቅ። ሰላም ዓለይኩም ወረሕመቱላሂ ወበረካቱ።